سلام كبرات تخاتاتلتي داسنا اكسترا نحجي ابستدال وزيناتات اب تግራይ نخلهم حيلتات زساتفه كللاو منقسك مسرت اوعيت مقرابو اب هولندن جرمنن بزعبه حوت عقبهم تقبالنا ترخيبو نابستسددوله هاجر زملوسو بزملكت وصي زلو زيناتات يوكرين اوشت روسيا بزحازته كبابيتات وتهدروا ابيات صحفات مخفاتان تمالي بزعبه كبابات زغاطمه تزرغي زنبر زينا بزملكت مس حيل بحر ايرترا تحيزو تحديثو وصي زلو زينان كالن زتقلك خونيو ابزا channel دماناي وتر تخاتاتلتن مخان سبسكرايب كتغبرون نتناي دول ملكت كتوقن بخبر يعدمكم تمالي ابز نبر زيناتات امايات قيح بحري كود باصع استات 170 كيلومتر رحقات تغعز نبرت نقداويت مركب اب متنن اش جلابو زخونن اشتي برت زحز عطقات قريبما زبل زينا اب بريطانيا بزمدبرو نصتا بحرن اي نقد مراخبن زكاتاتل تكال وصي خم زنبره رويترس حبيرو زنبره خوينو حجد ما ازي اب بريطانيا زمدبرو نصتا بحرن اي نقد مراخبن زكاتاتل تكال اوصيو ابزل حبريتا اتم نيشتي برت حيزم ابنا اش جلابو خوينام نابتا مركب استتصقعو نحنا أولاد حيل بحر إيرتراينا بمبال نتا مركب منتهم كم زفلت وحبير لا أمونقتهم إيرترا حيل بحرن أمونقت عباي مركب اندما زغنا كال إذا تفترة نجار كم زيلن تا مركب كأمن قدا كم زقت صلتني تقاليسو مزفت أما بزت حاس تزرقي حابز ولا زينات الدما ممسا أولاد حيل بحر إيرترا نابتا عباي مركب مس حلوا بحر زت حاس كخوان كم زخلن أو حلوان كلو قد يوم ما كخون كم زخلون يحبر لا اب تግራይ ዝርከባ ውድባት ሳልሳይ ወያነ ትግራይ ውድብና ጽነት ትግራይን ባይቶና ዓባይ ትግራይን ንኹሎም ፖለቲካውያን ሓይልታት ዘሳተፈ ክልላዊ መንግስቲ ክጣየት ጻውዒት ኣቕሪበን እተን ውድባት ብዓርቢ ኣብ ከተማ መቐለ ኣብ ዝሃብኦ ሓበራዊ መግለጺ ቀንዲ ሓደጋ እዚ ብሄር ስርዓት ዝወለዶ ሕመቂ ብምባል ኣብ ዝዋን ኣብ ትግራይ ቤት ምኽሪ ዘለዎ መንግስቲ ክጣየት ከም ዝግባእ ገሊጸን ሓደ ፖለቲካዊ ውድብ ከሓመም እንከሎ ዘይሓመም መንግስትነት የድልየናሎ እዚ ክመጽእ ዝኽእል ድማ ኩሎም ፖለቲካውያን ሓይልታት ብማዕረ ዝሳተፈሉ ህዝቢ ክዕስል ዝኽእልን መንግስትነት ምዝትከል ኢላን እተን ውድባት ፖለቲካ ወሲኸን ሕመቆ እና ተዋህለለ መጽዩ መንነቱ ዝቐልዐ ስርዓት ንርእሱ ኣብ እንግድዓ ዝብሄር ንኸቐጽል ናይ ሞትን ሕውየትን መንቀስቃስ ኣብ ምግባር ይርከብ ክብላውን ከሲሰን ሕወሓት ካብ ኣፍልጦን ፍቓድን መንግስቲ ፌደራል ወጻኢ መበል 14 ጉባኤኡ ኣብ ዘካይደሉ ዘሎ እዋንየን እዘን ፖለቲካውያን ውድባት ሓበራዊ መግለጺ ሂበን ዘለዋ እዘን ውድባት መንግስቲ ትግራይ ንኽትከል ምዝጽዕር ዝኾነ ይኹን ኣካል ከም ስለፋ ድማ ኣፍሊጠን ኣለዋ እቲ 50 ዓመታት ዘቑፀረ ውድብ ሕወሓት ድሕሪ ختام سمع بريتوريان مقام غزياو محدار كلل تግራይን ኣብ ዝዋን ኣብ ክልተ ተመቂሉ ኣብ ናይ ስልጣን ቁርቁስን ፖለቲካዊ ወጥረን ተሸሚሚ ዝርከብ እቲ መመቃል ብቆንዶ ኣመንጎ ንቤት ጽሕፈት ሕወሓት ዝመርሑን ኣብ غزياو محدار كلل ትግራይ ዘለው ሰበ ስልጣንን ከም ዝኾነ ድማ ብቆሉዕ ተራእይ ምህላው ይገልጽ ኣብ ዝዋን ኣብ ውሽጢ ሕወሓት ተፈጢሩ ዘሎ ፖለቲካዊ ምትፍናን ነቲ ህዝቢ ኣብ ከቢድ ሻዕሎት ከም ዘእተዎ ዘመልከታ እዘን ውድባት ክልቲኦም ጉጅለታት ናይ ከባቢያውነት ኣጀንዳታት ብምልዓል ንህዝቢ ጎይቶም ናብኡ ክእትዎ ይፍትኑ ኣለው ክብላውን ከሲሰን እዚ ጉባኤ ኣባላት ሓደ ፖለቲካዊ ውድብ እዮም ዘካይድዎ ዘለው ዝኾነ ከባቢ ምስቲ ስርዓት ዘሎን ዘየለን ጌርካ ንምስኣል ዝግበር ዘሎ ኣካይዳ ግን ንኹኖ ኢና ስለዚ ህዝብና ካብዚ ስርዓት ብዝመጽእ ዘሎ መንቀሳቓሳት ከይተሰናበደ ብሄራዊ ስምረት ክገብር ንጽውዕ ኢለን ሕወሓት ምስ ምላስ ሕጋውነቱ ብዛመድ ምስ መንግስቲ ፌደራልን ቦርድ ምርጫ ኢትዮጵያን ኣብ ወጥረ ኣትዩ ዘሎ ቦርድ ምርጫ ኢትዮጵያ ሕወሓት ንኩናት ትግራይ ስዒቡ ዝሰኣኖ ሕጋውነቱ ብፍሉይ ኩነታት ከም ብሓድሽ ከም ዝመዝገቦ ዘፍለጠ ኮይኑ ሕወሓት ግና ነዚ ከም ዘይቀበለ በመግላጽ መበል 14 ጉባኤኡ ኣብ ከተማ መቐለ ኣዳራሽ ሓወልቲ ሰማዕታት ትግራይ የካይድ ኣሎ ኣብዚ ጉባኤ ከዓ ምክትል ኣቦ ወንበር ሕወሓትን ፕሬዝደንት ግዝያዊ ምሕዳር ክልል ትግራይን ጌታቸው ረዳ ዝርከቦም ልዕሊ 17 ኣባላት ማእከላይ ኮሚቴ ውድብ ሓዊሱ ካብ ዞባ ደቡብን ደቡብ ምብራቕን ትግራይ ዝበዝሑ ኣመራርሓን ካድረታትን እቲ ውድብ ካብቲ ጉባኤ ንርእሶም ከም ዘግለሉ ይፍለጥ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ሕወሓት ሕጋውነቱ ከይረኸበ ጉባኤ እንተካይዱ ዳግማይ ናብ ኩናት ከይኣቱ ስግኣት ከም ዘለዎ ኣጠንቂቑ ነይሩ እዘን ሕጂ መግለጺ ሂበን ዘለዋ ውድባት እቲ ዘሎ ፖለቲካዊ ምትፍናን ኣባዚ ሓደገኛ ስግኣት ከም ዘእተወን ናይ ጉጅለታት ናይ ስልጣን ቁርቁስ ክበሃል ናብ ዘይተደለየ ነገር ወይ ኩናት ከይኣቱ ድማ ስክፍታ ከም ዘለወን ድማ ገሊጸን ኣለዋ كوميشنر إميغريشن فدرالو منقس جرمن جواكيم ستامب أب جرمن حتى عقبة أغربهم ورقد دحر مركبهم نعرفتي نبتاز تسددوا لها هجر زملسو حتى عقبة أب جرمن عقبة رخيبهم كقصلو يبلو من بمبال منقسه نزل كسر حل مخانو تزاريبو إذن إميغريشن جرمن لعلواي بعد سلطان نزل مجلس الذهبة أب زي زحلفك أربع معلتات أو أفغانستان بتاليبان تفتير زلو كونتات تقاومهم ناب جرمن زمتسو حتى عقبهم تقبلنا زر خبس دتنياتات ناب أفغانستان نعرفتي يملسو على
ዝብል ዜናታት ድሕሪ ምዝርግሑ እዩ እዚ ናይ ኢሚግሬሽን በዓል ስልጣን ከዓ ንኩሎም ኣብ ጀርመን ሕቶ ዕቁባ ዝረኸቡ ስደተኛታት ዘጠቃልል መግለጺ ክህብ እንከሎ ኣብቲ መግለጺ ከዓ ጀርመን ዝተፈላለየ ድሕረ ባይታ ዘለዎም ውልቀ ሰባት ትቕበል ሃገር ኮይና ክትቀጽል ኣለዋ ግን ከዓ ዓሻ ኣይኮነትን ሰበስልጣን እዚ ሃገር ኣብዚ ዓዲ ተቐባልነት ዝረኸበ ሕቶ ዕቁባ ኣቕሪቦም ክንሶም ንዕረፍቲ ናብታ ዝተሰደዱላ ሃገር ይምለሱ ኣለዉ ድዮም የብሎምን ክከታተሉ ኣለዎም ነዚ ተግባር ዝፍጽሙ ስደተኛታት ድማ ብቐጥታ ናይ ዕቁባ ተቐባልነቶም ክስእኑ ኣለዎም ኢሉ በጀካ ጀርመን እውን ምስ ጉዳይ ብዝተሓዝ ሕቶ ዕቁባ ኣቕሪብካ ናብ ዝተሰደድካላ ሃገር ምምላስ ብዝምልከት ብቤት ፍርዲ ሓደ ውሳነ ሓሊፉሎ እቲ ፍርዲ ኣብ ጉዳይ ናይ ሓንቲ ሶርያዊት ዘተኮረ ዝነበረ ኮይኑ ንሳ ቅድሚ ሕጂ ናብቲ ተሰደደትሉ ሃገር ሶርያ በተተጋጋሚ ካብ ካልእ ሃገር ድሕሪ መመላሳ ናብ ሆላንድ መጽያ ሕቶ ዕቁባ ከም ዘቕረበትን ካብ ካልእ ሃገር ናብታ ተገዲደ ተሰዲደላ ለኹ ዝበለተ ሃገር ሶርያ ትመላለስ ብምንባራ ግን ኢሚግሬሽን ሃገር ሆላንድ ሕቶ ዕቁባ ድሕሪ ምንጻጉ ናብ ቤት ፍርዲ ይግባይ ኢላ ያጸኒሓ ቤት ፍርዲ ግን እቲ ኢሚግሬሽን ዝወሰነ ውሳነ ቁኑዕ ነይሩ ዝብል ውሳነ ይሕሊፉ ይኹን እምበር መንግስቲ ሃገር ኩሉ ሕቶ ዕቁቡ ተቐባልነት ረኺቡ ንዕረፍቲ ናብታ ዝተሰደደላ ሃገር ዝምለስ ውልቀ ሰብ ብሓደ ዓይኒ ክርአ ከም ዘይብሉን ነፍሲ ወከፍ ፍጻመ ድማ በብውልቁ ክምርመር ኣለዎ ዝብል ናይዚ ዳሕረዋይ ምኽንያት ከዓ ሕቶ ዕቁቦም ተቐባልነት ድሕሪ ምርካቡ ናብ ሶርያ ንዕረፍቲ ዝኸዱ ብዙሓት ስደተኛታት ኣብ ትሕቲ ቀይዲ ዝኣተውን ዝተሰወሩን ስለ ዘለዉ ምዃኑ ተገሊጹ ዘሎ ሰራዊት ዩክሬን ናብ ውሽጢ ሩስያ ደፊኡ ኣትሎ ኣብ ዘሎ እዋን ኣብቲ ሒዝዎ ዘሎ ከባቢታት ሩስያ መንግስቲ ዩክሬን ቤት ጽሕፈት ወተሃደራዊ ምሕደራ ከፊቱ ምህላው ተገሊጹ ገለ ካብቲ ተኸፊቱ ዘሎ ወተሃደራዊ ኣብያተ ጽሕፈት ድማ ኣብ ዞባ ምዕራብ ኩርስክ ናይ ሩስያ ምዃኑ ተሓቢሩሎ ከም ዝፍለጥ ሰራዊት ዩክሬን ትጽብት ዘይተገብረሉ መጥቃዕቲ ብምግባር ኣብዚ እዋን ኣብ ውሽጢ ሩስያ ኣትዩ ኩናት የካይድ ዘሎ ኮይኑ ኣዝዩ ሰፊሕ ከባቢታት ከዓ ተቆጻጺሩ ምህላው ይሕበር ላዕለዋይ ወተሃደራዊ በዓል ስልጣን ዩክሬን ጀነራል ሴርክሲ እቲ ቤት ጽሕፈታት ነበርቲ እቲ ከባቢ ሕግን ስርዓትን ክሕልወሎም ምዃኑ ሓቢሩ ሚኒስተር ምክልኻል ሩስያ አንድሬይ ቤሎሶቭ ብወገኑ ኣብቲ ሰራዊት ዩክሬን ኣትይዎ ዘሎ ከባቢታት ዝነብር ዜጋታት ሩስያ ንምድሓን ሓይልታት ንሰድድ ኣለና ኢሉሎ ዩክሬን ኣብ ዞባ ኩርስክ ብርክት ዝበለ ዓድታት ከም ዝተቆጻጸረት ብሓሙስ እውን ኣፍሊጣ ዝነበረት ኮይና ክሳብ ሕጂ ድማ ናብ ውሽጢ ዩክሬን 35 ኪሎ ሜትር ኣትያ ዘላ ስፍሓት እቲ ተቆጻጺራቶ ዘላ ከባቢ ከዓ ክሳብ ሕጂ 1150 ኪሎ ሜትር ከም ዝበጽሕ እውን ተገሊጹ ኣብቲ ተቆጻጺራቶ ዘላ ከባቢታት ሩስያ ከዓ ብድምር 82 ዓድታት ከም ዘለዋውን ሓለቓ ስታፍ ሰራዊት ዩክሬን ጀነራል ሴርክሲ ይዛረብ ይኹን እምበር ዩክሬን ነዚ ኣትያቶ ዘላ ከባቢታት ሩስያ ሙሉእ ብምሉእ ክትቆጻጸርን ኣካላ ክትገብር ከም ዘይትደልን እኳ ደኣ ሰላም ንምምጻእ ጸቕጢ ንምግባር ክትጥቀመሉ ከም እትደልን እያ ትሕበር ብወገን ሩስያ ድማ ነዚ ናይ ዩክሬን መጥቃዕቲ ሕነ ንምፍዳይ ምድላዋት ይግበር ከም ዘሎ ይዝነገር በጀካ ዞባ ኩርስክ ኣብ ደቡብ ዩክሬን ዝርከባ ካልኦት ዞባታት እውን ኣብዚ ናይ ሕነ ምፍዳይ ውጥን ተኻቲተን ምህላዋ ይግለጽ ሩስያ ኣብ ዞባ ቤልጎርድ ህጹጽ እዋን ክትእውጅን ከላ ብሶኒ 11,000 ሰባት ካብ ደቡባዊ ከባቢታት ቤልጎርድን ዩክሬንን ንውሽጢ ገጻ ኣግዒዘያ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም